ሰላም ተኸታተልተይ ከመይ ኣለኹም ኣነ እግዚአብሔር ዝተመስገነ ይኹን ዳሕና እየ ኣብ ናይ ልምዓንቲ መደበይ ብኽልተ ኣጻብዕትኹም ተጠቒምኩም ብታሕጓስ ንኽተዕብድወን ዝጠቕመኩም ቴክኒክ ሒዘልኩም መጽ ኣለኹ ሓንቲ ጓል ኣንስተይቲ ፊንገር ክትግበር እንከላ እንታይ ዓይነት ቴክኒክ ተጠቒምና ደስ ዝብል ዕግበት ወይ ከዓ ዝበለጸ ዕግበት ክንህባ ንኽእል ዝብል ሓሳብ ክንርኢና መደብና ናብ ብዙሓት ንኽበጽሕ ላይክ ብምግባር ጀምርዎ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት ናብ መደበይ ከኣቱን ከለኹ ቅድሚ ሕዚ ኣባና ከም ነውሪ ዝረአ ዝነበረ ኮይኑ ግና ሓንቲ ጓል ኣንስተይቲ ቅድሚ ናብ ጾታዊ ርክብ ምእታውኩም ንጾታዊ ርክብ ድልውቲ ንኽትከውን ዝገብራ ወይ ከዓ ራሕሲ ንምፍጣር ዝጠቕማ ኣጋባይ ዝኾነ ጾታዊ ርክብ ንኽትገብር ዝሕግዛ ብተመሳሳሊ እውን ኣብ እዋን ጾታዊ ርክብ ቀልጢፋ ናብ ናይ ጾታዊ ርክብ ዕግበት ጸግዒ ንኽትበጽሕ ዝገብራ ቴክኒክ ኣሎ እዚ እውን ናይ ፊንገር ቴክኒክ እዩ ነዚ ቴክኒክ ከመይ ጌርኩም ከም ትጥቀሙሉን ቀልጢፋ ናብ ዕግበት ንኽትበጽሕ ሓንቲ ጓል ኣንስተይቲ ከመይ ከም ትጥቀሙሉ ክነግረኩም እየ ነዚ ነገር ንኽትፈልጡ ኢለ ዝመደብ ኣዳልልኩም ዘለኹ ኩልሻ ቅድሚ ነታ ጓል ኣንስተይቲ ፊንገር ምግባርኩም ክትፈልጥዎ ዝግባእ ሓደ ኣገዳሲ ዝኾነ ሓሳብ ኣሎ እዚ እንታይ እዩ ነታ ጓል ኣንስተይቲ ኣብ ከናፍራ ንውሕ ንዝበለ ግዜ ብምስዓም ብልዕታ ራሕሲ ንኽፈጥር ምግባር እዩ ብልዕታ ራሕሲ እንተፈጢሩ ድማ ነቲ ጾታዊ ርክብኩም ድልውቲ ምዃና ንፈልጠሉ ሜላ እዩ ስለዝኾነ ቀስ እንዳበልኩም ከናፍራ ብምስዓም ክሳዳ ብምስዓም ናብ ስምዒት ቀልጢፋ ንኽትኣቱ ክትገብሩ ኣለኩም ምኽንያቱ እንታይ እዩ ደቂ ኣንስትዮ ቅድሚ ናብ ጾታዊ ርክብ ምእታወን ብልዕተን ራሕሲ ክፈጥር ስለ ዝግብኦ እዩ ተዘይኮይኑ ግና ዘሊልኩም ናብ ጾታዊ ርክብን ናብ ፊንገርን ክትኣቱን ከለኹም ኣብ ብልዕታ ከባቢ ሕማም ክስምዓ ስለ ዝኽእል እዩ ስለዝኾነ ከናፍራ ቀስ እንዳበልኩም ብምስዓም ውርድ እንዳበልኩም እውን ክሳዳ እንዳሰዓምኩም ቀስ ኢልኩም ብምውራድ ነጥዋታ ብምስዓምን ብምሕሳይን ነታ ጓል ኣንስተይቲ ቅድሚ ሕዚ ሪኣቶ ናብ ዘይትፈልጦ ታሕጓስ ክትእትዋ ትኽእሉ ኢኹም ብፍላይ ነዚ ነገር እዚ ጥራሕ ነብስኹም ተትገብርዎ ይምረጽ ጥራሕ ነብስኹም ኣብ ትገብሩሉ እዋን ብልዕታ ምስ ረሓሰ ናይ ማእኸላይ ኣጻብዕትኹም ጥራሕ ናብ ብልዕታ ብምስዳድ ናብ ውሽጢ ከየተኹም ኣብ ዙርያ ብልዕታ ብምንቅስቓስ እተን ክልተ ኣጻብዕትኹም ድማ ማለት እውን ናይ ቀለበት ኣጻብዕትኹምን ጠቋሚት ኣጻብዕትኹምን ድማ ንብልዕታ ናብ ጎኒ ክፍት መበሊ ክትጥቀሙለን ኣለኩም ካብኡ ቀስ እንዳበልኩም በቲ ማእኸላይ ኣጻብዕትኹም ንላዕለዋይ ናይ ብልዕታ ክፍሊ ብክቢ ቅርጺ ወይ ከዓ ሰርኩላር እንዳኳለልኩም ብምንቅስቓስ ናይ ብልዕታ ሴንሲቲቭ ዝኾነ ፓርት እቲ ላዕለዋይ ክፍሊ ቂንጥር ንብሎ ፓርት ብቐሊሉ ክትነኻኽእዎ ትኽእሉ ኢኹም ቀፂልኩም ናይ ብልዕታ ናይ ራሕሲ መጠን በጻብዕትኹም ብምርግጋጽ ብዙሕ ዝበለ ራሕሲ ኣብ ብልዕታ ሴንስ እንተጌርኩም ብክልተ ኣጻብዕትኹም ማለት እውን ናይ ቀለበት ኣጻብዕትኹምን ናይ ማእኸላይ ኣጻብዕትኹምን ናብ ብልዕታ ብምእታው እዘን ኣጻብዕትኹም ብምዕጻፍን ብምዝርጋሕን ነታ ጓል ኣንስተይቲ ልዑል ዕግበት ክትፈጥሩላ ትኽእሉ ኢኹም ነዚ ነገር ቀስ ኢልኩም ኣብ ትገብሩሉ እዋን እታ ጓል ኣንስተይቲ ድምፂ ተስምዕ እንተኾይና ነጻብዕትኹም ኣቕልጢፍኩም ልዑል ዕግበት ክትፈጥሩላ ትኽእሉ ኢኹም ብተወሳኺ እውን ክልተ ኣጻብዕትኹም ናብ ውሽጢ ብልዕታ ኣእቲኹም ኣብ ተዓጽፉን ኣብ ትዝርግሑሉን እዋን ኣብ ማእኸል ዘሎ ከብዲ ኢድኩም ንናይ ብልዕታ ላዕለዋይ ክፍሊ ብምሕሳይ ዝሕግዝ እንተኾይኑ ክልተ ዕግበት ብሓደ ግዜ ክትህብዋ ትኽእሉ ኢኹም ኣብ ላዕሊ ዘሎ ክፍሊ ብልዕታ ብቕልጡፍ ነታ ጓል ኣንስተይቲ ናብ ዕግበት ዘብጽሓ ናይ ብልዕቲ ክፍሊ እዩ ኣብ ውሽጢ ዘሎ ኣጻብዕትኹም ድማ ጂስፓት ዝበሃል ናይ ብልዕቲ ክፍሊ ስለ ትረኽብዎ እንዳቐልጠፍኩም ነዚ ቦታ ክትረኽብዎን ከለኹም ነዛ ጓል ኣንስተይቲ እስካብ ምፍሳስ ከተብጽሕዋ ትኽእሉ ኢኹም ምናልባት ናይ ጾታዊ ርክብ ፊልምታት እንተሪኢኹም እታ ጓል ኣንስተይቲ ከተፍስስ ሪኢኹም ትኾኑ ኢኹም ኮይኑ ግና ሓንቲ ጓል ኣንስተይቲ ከተፍስስ ትኽእል ናብ ልዑል ዝኾነ ዕግበት ክትበጽሕን ከላ ጥራሕ እዩ እቲ ኻሊእ ንሪኦ ምስ ናይ ጓል ኣንስተይቲ ላዕለዋይ ክፍሊ ወይ ከዓ ቂንጥር ኢልና ንጽውዖ ፓርት ኣነኻኽኣ ዝተተሓዘ እዩ ቂንጥር ብጣዕሚ ሴንሲቲቭ ዝኾነ ፓርት ናይ ብልዕቲ እዩ እዚ ክፍሊ እዚ ክንከኣን ከሎ ብቐሊሉ ናብ ዕግበት ተኣትወሉ ክፍሊ እዩ
ፊንገር ኣብ ትገብሩሉ እዋን ክትርስዕዎ ዘይብልኩም ነገር እንታይ እዩ ካብ ቅልጣፈ ናብ ቀስ ዝበለ ምንቅስቃስ ክትኣቱ የብልኩምን ኮይኑ ግና ካብ ቀስ ዝበለ ምንቅስቃስ ናብ ምቅልጣፍ ክትኣቱ እዩ ዘለኩም ስለዝኾነ እቲ ላዕለዋይ ክፍሊ ቄንጥር ንብሎ ፓርት ፊንገር ኣብ ትገብሩሉ እዋን ክትቅልጥፉ የብልኩምን ቀስ ብዝበለ ምንቅስቃስ ጀሚርኩም ናብ ምቅልጣፍ ተተኣቱ ይምረጽ ምክንያቱ እንታይ እዩ ኣብዚ ክፍሊ ብልዕታ ሕማም ክስምዓ ስለ ዝኽእል እዩ ኣብቲ ቄንጥራ ከባቢ ናይ ምድራቕ ጠባይ እንተሪኢኹም ድማ ኣጻብዕትኩም ናብ ብልዕታ ውሽጢ ብምእታው ፈሳሲ ብምውጻእ ነቲ ቄንጥራ ብምልካይ ናብ ፊንገርኩም ክትምለሱ ትኽእሉ ኢኹም እቲ ኻሊእ ብተወሳኺ ንሪኦ ነገር እንታይ እዩ ብተፈጥሮአን ሓደ ደቂ ኣንስትዮ ብልዕተን ራሕሲ ዘይብሉ ክኾን ይኽእል እዩ እዚ ነገር እዚ ናቹራሊ ወይ ከዓ ብናይ ሆርሞን ለውጢ ዝተተሓዘ ክኾን ይኽእል ኣብ ብልዕተን ዝርከብ ግላንድ ፈሳሲ ምፍልፋል ኣብ ዘይክእለሉ ደረጃ ክበጽሕ ስለ ዝኽእል ብደገ ዝግዝኡ መለስለሲ ቅብኣታት ብምጥቃም ንውሕ ንዝበለ ግዜ ንብልዕታ ፊንገር ክትገብርዋ ትኽእሉ ኢኹም ብተወሳኺ ንኸይሕመን እዚ ፊንገር ንኸይህከያ ብዝደረቐ ኢድኩም ናይ ብልዕቲ ክፍልታታ ክትሓሲዎን ክትነኽእዎን የብልኩምን እንዳደረቐ ዘችግረኩም እንተኾይኑ እንትታፍኩም ክትጥቀሙ ትኽእሉ ኢኹም ኮይኑ ግና ነዚ ነገር እዚ ክትገብሩ ከለኹም እንትታፍኩም ናብ ኢድኩም ክትገብርዎ ኣለኩም ኮይኑ ግና ናብ ብልዕታ ብፍጹም ክትገብሩ የብልኩምን ምክንያቱ እንታይ እዩ ኮንፊደንሳ ዘንእስ ነገር ክትገብሩ የብልኩምን ኣብ ብልዕታ እንቱፍ ኣብ ትብሉሉ እዋን ኮንፊደንሳ ክቕንስ ስለ ዝኽእል እዩ ስለዝኾነ ብተኻለኩም ዓቕሚ ኣጻብዕትኩም ንኸይደርቕ ብምግባር ምንም ዓይነት ፍሪክሽን ምስ ብልዕታ ብዘይምፍጣር ኣብ ብልዕታ ከባቢ ሕማም ንኸይስምዓ ክትገብሩ ክትክእሉ ኣለኩም እቲ ኻሊእ ንሪኦ ብጣዕሚ ኣገዳሲ ዝኾነ ድማ ኮሙኒኬሽን ምፍጣር እዩ ነዚ ነገር ክትገብሩ ከለኹም ካብታ ጓል ኣንስተይቲ ፊድባክ ወይ ከዓ መልሲ ዘይትረክቡ እንተኾይንኩም እዚ ማለት ማለት እዩ ነዚ ፊንገር ቴክኒክ ኣብ ትገብሩሉ እዋን ካብታ ጓል ኣንስተይቲ ምንም ዓይነት ፊድባክ ወይ ከዓ መልሲ ዘይትህበኩም እንተኾይና እዚ ቴክኒክ እዚ ወይ ከዓ እዚ ናይ ፊንገር ቴክኒክ ንዓዓ ምንም ዓይነት ስምዒት ከም ዘይሂባ ዘሎ መርአይ ነገር እዩ ስለዝኾነ ብዝተኻኣለኩም ዓቕሚ ንስምዒታ ከተንብብዎ ክትክእሉ ኣለኩም ወይ ከዓ ብምሕታት እውን ስምዒታ ክትርድእዋ ክትክእሉ ኣለኩም ነዚ ፊንገር ቴክኒክ ክንጥቀምዶ ወይስ ይትረፈና ዝብል ዓይነት ሕቶ ምስታ ጓል ኣንስተይቲ ተጠያይኩም ፊድባካ ወይ ከዓ መልሳ ተቐቢልኩም ነዚ ቴክኒክ ክትገብሩ ክትክእሉ ኣለኩም ነዘን ነገራት እንተማሊእኹም እቲ ትገብርዎ ጾታዊ ርክብ ተናፋቕን ኣዕጋባይን ጾታዊ ርክብ ንኽትገብርዎ ዝሕግዘኩም ዓይነት ሜላ እዩ ነዚ ኢለ ናይ ሎማዓንቲ መደበይ በዚ ኽዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና እንተፈቲኹሞን ናብ ብዙሓት ሰባት ንኽባጻሕ ላይክ ምግባርኩም ኣይትረስዑ ቻነልና ላይክ ሼር ሰብስክራይብ ብምግባር ከተተባብዑና ብኽብሪ ሓትት ሰላምን ጥዕናን ንኹላትና ይቐኒለይ